سلام طعنا هبلنا فتوات تختاتل تجز تبي نلو مزبلنا يوم علتها وزيناتات حزنا لكم قريبنا لنا نمكت سالكم بمعدام نشانلنا حدش تزخونكم سبسكرايب نمدباتنا دما لايك نشيرن بمقبار بيتسب كتخونون نعدمنا نابك عند زيناتات زعلت كنسقر ኣብ ከተማ መቐለ ብዝተፈጸመ ደብዳብ ድሮን ዝበጽሐ ዝርዝር ጉድኣትን ብመንግስቲ ትግራይ ዝተወሃበ መልስን ካልኦትን ሎሚ 14 ሓሰ 2018 ኣብ ከተማ መቐለ ዝተፈጸመ ደብዳብ መሰረት ገይሩ ውድብ ሳልሳይ ወያነ ትግራይ መግለጺ ምውጽኡ ልዕሊ 750 ወታደራት ኣሜሪካ ከም ዝቆሰሉ ፔንታጎን ምፍላጣን ካልኦትን ዜናታት ዝዕለት እዮም ሕዝና ብዝርዝሮም لمعنتي 14 حاسة 2018 عام كبابي ساعة 5:10 أب كتما مغلق فلا كتما حاولتي تابع مومونا بلمود اندا ماريام تباهيلو أبزت وع كبابي أب منبري أبايت تبزبت حمد قعتي أب لعلن نزهات سبات كبيدن قليلن أكالاو مقدات كم زبتحهم تحبيرو متدبداب أكالاو مقدات زبتحهم وقنات هوسبيتال عيدر حكمنا وحاجة زيهب كم زلو تحبير الله بسانكت مدقعتي 13 سبات هاسيا كم زبطحهم دما كفل هزوت حكمنا هوسبيتال عيدر أفليت الله قدات مدقعت درون أب كتما مغلق أب كبابي دعرو منبر غزاوتي لو منقو ساعة 5:30 ناب هوسبيتال عيدر نحكمنا وحاجز كمتوكي إلوم زبلا اتي هوسبيتال بسانكت مدقعتي هاسيا زبطحهم 13 وقنات أب كفل هزوت حكمنا هوسبيتال عيدر حكمنا يقبر اللوم الله إلو اتي بحيل أير إثيوبيا بكتما مغلق أب منبر أبايتي سلاماويان سبات نزكايدو دبداب درون أيرن سعيبو بفنت عرقت دبداب درون عديتات أب مندروم يتصاوتو زنبر هتاناتن توقعهم هوسبيتال آتيوميوم اتي بخال أي درجة استفتصم دبداب درون دما أب كفل كتما وكحا استفتصم خوينو أب لعل سابيخون نبرات زبطح قدعات كم زيلة بيرو قدعات كومينيكيشن تقراي والا كوان تقلت قدم كبل أب كبابي سمين إز تتخيلو زنبر رادار بات مدقعتي ملء بملء كم زعانوا قلقل وقنات يقلت اللو منقست فيدرال بزعباتي لو منوكو استفتصم مدقعت درون حويسو أبزغنا زكايد زلو تدقاقام دبدابات تملكتو زهابو وقعو مقلت إلن قدم خلطة معلتات كاب مغلا أستات 10 كيلومتر رحيقا أبتركب كتما وكحا وردان درتا قشت دانديرا تمساسا لمدقعت درون كمز تفتزم زذكاريو تريو اللهم تعير وقعتو أبزي أدوديبات وقرقوار تريو اللهم أبز خباب والمنبر قزاوتي إزالله كبرات تختاتلتنا خبابي وانت اب ناي سيفيل منبريا تغرغار تري والله يخم اغاطام بتاع محزن ايو اب ناي سيفيل منبر غزا ادريانا اغاطام انا حبيبون سلازرا شغوري اسلنا هبتتينم حسري والله مبز غزا اب زغرغار تري والله تغزاو كل عاني ايو تري والله سبربارات ني تغزاو تسفر بملو تري والله اب سيفيل غزا يا دربيا اب سيفيل منبري منبري دربيا تختاتلتنا تري والله زيايا أبزي أدربي زلا زانا لو معنت جينوسايدر سرعة بتصقنا أوزي دربي الله أنا هم سلازا شجرونا أيوه خبرات تملكتنا لومي 14 حاسة 2018 أب كتما مغلا استفتصم دبداب مسرت غيرو ውድብ ሳልሳይ ወያነ ትግራይ መግለጽ አውጽዩ ሎሚ 14 حاسة 2018 أب كتما مغلا بسرعة إثيوبيا بلعل نصات دق ትግራይ دبداب ተፈጺሙሎ ኣብ ልዕሊ ንጻት ደቂ ትግራይ ከቢድ ሞግዳእቲ ከም ዝበጽሐ ድማ ጭቡጥ ሓበሬታ ካብ ትካላት ሕክምና ረኺብና ኣለና እዚ ጥቃት መቐጸልታ ስርዓት ኢትዮጵያ ኣብ ልዕሊ ሲቪላውያን ሰባትን ትካላትን ትግራይ ዝፍጽሞ ጭካ كان جبنن سرعتاو شبران مخانو كابت علامة زدبدو بوتا مردعي كال زي تكبر قلوع جبن كيناتن مغزلتات أرى تجراي بوليسي سرعات إثيوبيان كام مخانو بتوسخي نتي كيمت انفرح زلنا اعناوي كالي ازور كينات زقادديو زي أرى سلام زخانه هكانان سيد عناوي سقوم تسرعات إثيوبيا بهتصوص دو كبل زتوع سالساي ويانا تجراي قبل علي نزحات دق تجراي يبت سحب زلو معات نفحي عشقات كايدو زلهم دق تجراي كاب تكبرهم كتقطبو نتحساسب نقدات سدرا قداتن حزونو زقلت سالساي ويانا تقراي تكالاتن محبرسابن عالم نزي تكبار كوغزو نزي قباني فتسم قابل علي زلو سرعات دما زاغط كعرفو ساوت خل مدايو سرحتو كم زغط الدما يرقاقت قبل قاب مقلتيو حبيرو الله
ኣብ ሪፐብሊክ ማእከላይ ኣፍሪካ ብዘጋጠመ ምድህማስ መሬት ብባህላዊ መንገዲ ወርቂ ዝዕድኑ ዝነበሩ ልዕሊ 100 ሰባት ከም ዝሞቱ ማሕበር ቀይሕ መስቀልን ሰብ መዝት ሃገርን ሓቢሮም። ኣብ ምዕራባዊ ሪፐብሊክ ማእከላይ ኣፍሪካ ኣብ ጥቃ ደቡብ ካሜሩን ብዘጋጠመ ምፍራስ መሬትን ምፍራስ ባህላዊ ዕደና ወርቅን ልዕሊ 100 ሰባት ከም ዝሞቱ ቀይሕ መስቀል እታ ሃገርን ሰብ መዝት ከባብን ኣፍሊጦም። ስራሕቲ ህይወት ኣድሕንን ኣለሻን ኣብ ዝቕፅለሉ ዘሎ እዋን ቁፅሪ ዝሞት ሰባት ክውስኽ ከም ዝኽእል ድማ ተሓቢሩሎ። እቲ ሓደጋ ካብ ደቡብ ካሜሩን ኣስታት 50 ኪሎ ሜትር ርሒቓ ብትርከብ ንእሽተይ ቁሸት ዞምቤ ኣብ ዝርከብ ባህላዊ ዕደና ወርቂ እዩ ኣጋጢሙ። ኣብ ማሕበራዊ መራኸቢታት ዝቐረቡ ምስልታት ኣብ ልዕሊ እቶም ስራሕቲ ኳዕቲ ዝሰርሑ ዝነበሩ ሰራሕተኛታት ዓብዪ ኹምሩ ሕፃን ሓመድን ተዳህሚሱን ትሽፍኖም ዘርኢ እዩ። ኣብ ስራሕቲ ነፍሰ ድሕን ዝተዋፈሩ ወለንታውያን ቀይሕ መስቀል ጀርቬይ ጋናጎሮ ንሮይተርስ ኣብ ዝሃቦ ሓበሬታ ክሳብ ሕዚ ልዕሊ 100 ሬሳታት ካብቲ ዝተዳህመሰ ቦታ ከም ዘውፅኡ ዝሓበሩ ኮይኖም ሓላፊ ማሕበር ዕደና እቲ ከባቢ እውን ነቲ ቁፅሪ ኣረጋጊፆም። ዓቃቢ ሕጊ እቲ ከባቢ ከም ዝገለጾ እቲ ሓደጋ ክበፅሕ ዝኸኣለ ብሰንኪ ኣብ ትሕቲ ምድሪ ዝተኳዓቱ ጎዳጉዲ ብምፍራሶም ምዃኑን ኣብዚ ጉዳይ ድማ ስራሕቲ መርመራ ከም ዝተጀመረን ገሊጹ። ኣብቲ ቦታ ዝነበረ ኣብ ስራሕቲ ዕደና ዝተዋፈረ ሰድሪክ ሙባንጎ ዝተባሃለ ውልቀ ሰብ ነቲ ፍጻመ ዘስካሕክሕ ሓደጋ ክብል ዝገለጾ እንትኾን እቲ መሬት ሙሉእ ብሙሉእ ፈሪሱ ብዙሓት ሰባት ከም ዝቐበረ ገሊጹ ክብል ዘጋርዲያን ሓቢሩ። ኣባል ቤት ምክሪ መናእሰይ ዝኾኑ ኣመሓዳሪ በርትራንድ ቢያንጌ ብወገኖም ድሕሪ ሕዚ ካብቲ ዝተዳህመሰ መሬት ሰብ ብሂወት ምርካብ ዝከኣለሉ ዕድል ከም ዘየለን ንስድሮኦም ካብ ድኽነት ንምውፃእ ዝፅዕሩ መናእሰይ ከም ዝኾይኖም ምርኣይ ልቢ ዝሰብር እዩ ኢሎም ብምግላጽ ሕዚ እውን ቁፅሪ በቲ ሓደጋ ዝሞቱ ሰባት ክውስኽ ይኽእል እዩ ኢሎም። ኣብ ሪፐብሊክ ማእከላይ ኣፍሪቃ ኣብዚ ዓመት ጥራይ ብውሕዱ 40 ሰባት ብተመሳሳሊ ሓደጋ ሂወቶም ከም ዝሰኣኑ ተሓቢሩሎ። ሩስያ ኣብ ልዕሊ ዩክሬን ብዝፈጸመቶ ደብዳብ ብውሕዱ 13 ሰባት ከም ዝሞቱ ተሓቢሩ። ሩስያ ኣብ ልዕሊ ርእሰ ከተማ ዩክሬን ኪየቭ ብዘካየደቶ ደብዳብ ብውሕዱ 13 ሰባት ከም ዝሞቱ ተሓቢሩሎ። ቀዳማይ ሚኒስተር ዩክሬን ከም ዝገለጽዎ ብተወሳኺ 40 ሰባት ጉድኣት ከም ዝበጽሖም ሓቢሮም። ርእሰ ከተማ ዩክሬን እውን ሕጽረት ጸረ ነፈርቲ ሚሳይላት ኣጋጢምዋ ከም ዘሎ ተሓቢሩሎ። ኣገልግሎት ህጹጽ ረድኤት እቲ ሃገር ከም ዝገለጾ ድማ ትማል ምሸት ኣብ ልዕሊ መንበሪ ህንጻታትን መኽዘናትን ብዝተኻየደ ደብዳብ ዓንዮም ከም ዝሓደሩ ሓቢሩ። ኣብ ሓደ ናይ ህጻናት ሆስፒታልን ኣብያተ ትምህርትን እውን ጉድኣት ከም ዘብጽሐ ወሲኹ ሓቢሩ። ፕረዚደንት ዩክሬን ቭላድሚር ዘለንስኪ ከም ዝበልዎ እውን እቶም ነበርቲ ዝተቐተሉ ብሰንኪ ሕጽረት ጸረ ነፈርቲ ሚሳይላት ከም ዝኾነ ገሊጾም። ዩክሬን ንጸረ ነፈርቲ ሚሳይላት ኣብ ምዕራባውያን ሃገራት ትረክብ ምንባራ ዝተሓበረ ኮይኑ ከንቲባ ኪየቭ ቪታሊ ክሊትሽኮ ንቢቢሲ ኣብ ዝሃብዎ መብርሂ ተተኮስቲ ጸረ ነፈርቲ ሚሳይላት ደገፍ ደሊ ኢና ክብሉ ሓቢሮም። ሰራሕተኛታት ህጹጽ ረድኤት ኣብ ትሕቲ ፍርስራስ ናይቲ ህንጻ ብሂወት ዝተረፉ ሰባት ንምርካብ ይጽዕሩ ከም ዘለው ቢቢሲ ወሲኹ ሓቢሩ። ልዕሊ 750 ወታደራት ኣሜሪካ ከም ዝቆሰሉ ፔንታጎን ኣፍሊጡ። ቤት ዕዮ መከላኸሊ ሰራዊት ፔንታጎን ኣብ ኢራን ብዝተገበረ ኩናት ልዕሊ 750 ወታደራት ኣሜሪካ ከም ዝቆሰሉ ኣብ ዝተመሓየሸ ቁፅሪ ወታደራት ዕላው ገይሩ። ፍልፍል መረዳእታ ጉድኣት ኩናት ፔንታጎን ከም ዘመላኽቶ ከም ኣቆጻጽራ ኣውሮፓውያን ካብ ለካቲት 21 ጀሚሩ በቲ ኩናት ልዕሊ 18 ወታደራት ኣሜሪካ እንትሞቱ ልዕሊ 750 ወታደራት ድማ ከም ዝቆሰሉ ሓቢሩሎ። እዚ ቁፅራዊ ሓበሬታ ፔንታጎን ድማ ቅድሚ ሕዚ ካብ ዝነበረ መረዳእታ ቁፅሪ ጉድኣት ኩናት ዝተመሓየሸ ምዃኑ ጠቂሙሎ። ቤት ዕዮ መከላኸሊ ሰራዊት ፔንታጎን ብቐጥታ ነቲ ኩናት 37.5 ቢልዮን ዶላር ወፃኢ ከም ዝገበረ ብምሕባር ኮይኑ ግና ተንተንቲ ፖለቲካ እቲ ዞባ ካብቲ ዝተጠቐሰ ቁፅርን ላዕሊ ክዛይድ ከም ዝኽእል ሓቢሮም። እቲ ዝተመሓየሸ ቁፅራዊ መረዳእታ ጉድኣት ኩናት ኣሜሪካ ምስ ኢራን ብዝተኻየደ ኩናት ዝበፅሐ ዕንወት ሓይሊ ሰብ ካብቲ ቅድም ክብል ዝነበረ ቁፅሪ ዝዛየደ ምዃኑ ተፈሊጡ። ክቡራት ተኸታተልትና ንሎም ዝበልናዮም ሓደሽትን ኣገደስትን ሓበሬታታት እዚኦም ይመስሉ ነይሮም። ኣብ ቀጻሊ ብኻልኦት ሓደሽትን ኣገደስትን ሓበሬታታት ክሳብ እንራኸብ ንቻነልና ሼር፣ ላይክ፣ ሰብስክራይብ ብምግባር ቤተሰብ ሁኑ።